ደጊምና ሰላም ክቡራት ተኸታተልቲ፣ ሰዓት 6:30 ኣኺሉ ኣሎ። ምሉእ ትሕዝቶ ዜና እነሆ። ኣብ ንኡስ ዞባ ሓጋዝ መደባት ትምህርቲ ንዓበይቲ ጽቡቕ ገስጋስ የመዝግብ ኣሎ። ኣብ ዓሳጋላ ዝተዋደደ ፕሮጀክት ማይ መሰርሖ ፈጢሩ። PKK ሓድሽ ወታደራዊ ስርሒት ከም ዝጀመረት ኣፍሊጣ። ባይቶ ማሌዥያ ዝተሰንዐ ናይ ሓሶት ወረ ኣብ ልዕሊ ዝዘርግሕ ኣካል መቕጻዕቲ ኣሚሙ። ዝርዝሩ ይስዕብ። ኣብ ዞባ ዓንሰባ ንኡስ ዞባ ሓጋዝ ጽቡቕ ገስጋስ ዘርኢ ዘሎ መደባት ትምህርቲ ንዓበይቲ ንምድንፋዕ ዝካየድ ጻዕሪ ክሕይል ኣመሓዳሪት ንኡስ ዞባ ወይዘሮ ኣምና ሓጅ ዑስማን ኣዘኻኺራ። ኩነታት ትምህርቲ ንዓበይቲ ንምግምጋም ኣብ ዝተኻየደ ኣኼባ ወይዘሮ ኣምና ትምህርቲ መሰረት ምዕባለን ብሩህ መጻእን ስለ ዝኾነ ደቂ ኣንስትዮ ተሳታፍነት ጥራይ ዘይኮነ ተወዳዳርነት እውን ከውሕሳ ምእንቲ ጻዕርታተን ክሕይላ ጸዊዓ። ሓላፊ መደብ ትምህርቲ ንዓበይቲ ኣብቲ ንኡስ ዞባ መምህር ገረዝግሄር ብርሃነ ድማ ኣብቲ ንኡስ ዞባ ኣብ 26 ነቑጣታት 950 ደቂ ኣንስትዮ መደባት ትምህርቲ ንዓበይቲ ይከታተላ ከም ዘለዋ ብምጥቃስ ትሑት ዘሎ ተሳታፍነት ደቂ ተባዕትዮ ስለ ዝኾነ ውሁድ ጻዕሪ ክሕይል ተላብዩ። እዚ ከምዚ ኢሉ እንከሎ ሃማደ ጨንፈር ዞባ ዓንሰባ ማሕበራዊ፣ ቁጠባውን ፖለቲካውን ንቕሓት ደቂ ኣንስትዮ ንምብራኽ ዝዓለመ ሰሚናራት ኣብ ኩለን መምሓደራት ከባቢ እቲ ንኡስ ዞባ የካይድ ከም ዘሎ ወኪል ኤርና ሓቢሩ። ደቂ ኣንስትዮ ዓሳጋላ ንኡስ ዞባ ኣራዕታ ኣብ ማእከል ዓዶም ዝተዋደደ ፕሮጀክት ቀረብ ስተ ማይ መስተሮ ከም ዝፈጠረለን ሓቢረን። ንሳተን ንኤርና ኣብ ዝሃብኦ ሓበሬታ ቀዲመን ማይ ንምርካብ ነዊሕን ኣህላኽን ጉዕዞ ክጓዓዛ ይግደዳ ምንባርን እዚ ድማ ከቢድ ጾር ኮይንወን ምጽንሑ ብምሕባር እዚ ጸገም እዚ ምስ ምውዳድ ናይቲ ፕሮጀክት ከም እተቐንጠጠ ገሊጸን። ኣካየዲ ስራሕቲ ምምሕዳር ከባቢ ኣቶ መሓመድ መዓር ኑር ብወገኑ ምውዳድ ናይቲ ፕሮጀክት ኣብ ምጥርናፍ ዓድታትን ምምሕያሽ መነባብሮ ህዝብን ዓብዪ ኣስተዋጽኦ ከም ዝገበረ ኣብሪሆም። ምምሕዳር ከባቢ ዓሳጋላ ሓንቲ ካብ ዓሰብ ንሸነኽ ሰሜናዊ ምዕራብ ኣስታት 500 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ድባርዋ መያውያን ናብ ደንበታትን ቁሸታትን እናተንቀሳቐሱ ዘሰላሰልዎ ናይ ክታበት መደባት ውጽኢታዊ ኮይኑ፣ እቲ ክሳብ ዝባን ሰጊ ኣስታት 72 ኪሎ ሜተር ብምጓዓዝ ብቐንዱ ንህጻናትን ነብሰ ጾራትን ዝወሃብ ክታበት ኣብ ምክልኻል ሕማማትን ምውሓስ ጥዕናን ዓቢ ኣስተዋጽኦ ይገብር ከም ዘሎ ሓላፊ ማእከል ጥዕና ንኡስ ዞባ ድባርዋ ነርስ ገብረ ህይወት ኣረፋይነ ገሊጹ። ኣባላት እቲ ማእከል ብወገኖም ህላወ ላቦራቶርን ቀረብ መሰረታዊ መድሃኒት ብርትዓዊ ዋጋን እውን ኣብ ስሉጥነት ዝህልዎ ኣገልግሎት ልዑል ተራ ከም ዘለዎ ብምሕባር፣ ቁጽሪ ኣብቲ ማእከል ዝገላገላ ነብሰ ጾራት ካብቲ ናይ ዝሓለፈ ዓመት ብ20 ሚእታዊት ክብ ከም ዝበለ ኣረዲኦም። ኣብ ንኡስ ዞባ ድባርዋ ኣብ ዓዲ ፈለስቲ፣ ዓዲ ገብራይ፣ ዓዲ በዝሓንስ፣ ገርጠጢ፣ ተራ እምንን ሽከትን መደበራት ጥዕና ኣለዋ። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ቱርኪ ኣብ ሰሜናዊ ዒራቕ ኣብ ልዕሊ ዝርከቡ ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ሓድሽ ወታደራዊ ስርሒት ከም ዕጡቓት ኣብ ልዕሊ ሃገሩ መጥቃዕቲ ንምክያድ ምድላዋት ይገብሩ ምህላዎም ምስ ተፈልጠ ሰፊሕ ስርሒት ክካየድ ከም ዝጀመረ ብ25 መጋቢት ሓቢሮም። ይኹን እምበር መንግስቲ ዒራቕ ዝኾነ ናይ ግዳም ሓይሊ ኣብ ስእላዊ ግዝኣቱ ምትእትታው ስርሒት ክካየድ ከም ዘየፍቅድ ይገልጽ ስለ ዘሎ፣ ቱርኪ ነቲ ስርሒት ካብ ርሑቕ ብዝካየድ ደብዳብ ክትሰላስሎ ከም እትኽእል እዩ ዝእመት። ካብ 1984 ኣብ መንጎ ሰራዊት መንግስቲ ቱርክን PKKን ክካየድ ብዝጸንሐ ግጭት ኣሽሓት ሰባት ከም እተቐትሉ ጸብጻባት የረድኦም። ንጸጥታ ስግኣት ምዃኖም እትገልጾም ሽበራውያን ዕጡቓት ንምድምሳስ ተበጊሳ ከም ዘላ እትሕብር ቱርኪ፣ ኣቐዲማ ኣብ ሰሜናዊ ሸነኽ ሶርያ ኣብ እትርከብ ከተማ ዓፍሪን ዓስኪሮም ንዝነበሩ ዕጡቓት ከም ዘውጽአቶም ይፍለጥ። እታ ሃገር ኣገዳሲ ምስ ዝኸውን ነቲ ኣብ ዓፍሪን ዝጀመረቶ ስርሒት ናብ ካልእ ከባቢታት ሶርያ ክትቅጽሎ ምዃና ትገልጽ ዘላ። ባይቶ ማሌዥያ ዝተሰንዐ ናይ ሓሶት ወረ ኣብ ልዕሊ ዝዝርግሕ ኣካል ክሳብ ናይ 10 ዓመታት ማእሰርቲ ኣሚሙ። ብዘይካዚ በዚ ሓድሽ እማመ መሰረት ነቲ ዝተሰንዐ ናይ ሓሶት ወረ ክዝርግሕ ዝተረኽበ ክሳብ 128,000 ዶላር ዝበጽሕ ተወሳኺ ገንዘባዊ መቕጻዕቲ እውን ከም ዝብይነሉ ተፈሊጡ ኣሎ። እዚ ረቂቑ ዘሎ እማመ ብላዕለዋይ ባይቶ እታ ሃገር ምስ ዝጸድቕ ብቐጥታ ኣብ ግብሪ ክውዕል ምዃኑ ተገሊጹ ኣሎ። እዚ እማመ ብጉልባብ ነጻ ናይ ምዝራብ መሰል ኣብ ልዕሊ ህዝባውን ሃገራውን ረብሓታት ንዝወርድ ዘሎ ሃስያታት ንምውጋድ እወታዊ ተራ ክጻወት ከም ዝኽእል ሰብ መዚ ማሌዥያ ኣሚቶም። ሓያሎ ሃገራት ዝተፈብረኸ ወረ ኣብ ልዕሊ ዝዝርግሑ ወገናት ተሪር ስጉምቲ ንምውሳድ ዝኽእል ሕጋጋት የጽድቓ ምህላወን ንፈረንሳ፣ ሲንጋፖርን ፊሊፒንስን ከም ኣብነት ብምጥቃስ ጸብጻባት ይሕብሩ። ክቡራት ተኸታተልቲ ዜና፣ ሰባት ትምህርቲ ንዓበይቲ ጽቡቕ ገስጋስ የመዝግብ ኣሎ። ኣብ ዓሳ ጋላ ዝተዋደደ ፕሮጀክት ማይ መስትርሆ ፈጢሩ። ቱርኪ ኣብ ልዕሊ PKK ሓድሽ ወተሃደራዊ ስርሒት ከም ዝጀመረት ኣፍሊጣ። ባይቶ ማሌዥያ ዝተሰንዐ ናይ ሓሶት ወረ ኣብ ልዕሊ ዝዝርጋሕ ኣካል መቕጻዕቲ ኣሚሙ። ዜና ተፈጺሙ።